ምክትል ፕሬዚደንት ሕቡራት መንግስታት ኣሜሪካ ጄዲ ቫንስ ሓማስ ኣብ ምፍታሕ ኣጽዋር እንድሕር ዘይተሓባቢሩ ድምፂ ድምፅማፁ ክጠፍእ እዩ ክብል ኣጠንቂቑ። ጄዲ ቫንስ ኣተገባብራ ስምምዕ ምቁራጽ ተኹሲ ቃዛ ከምቲ ትጽቢት ጽቡቕ ይኸይድ ኣሎ ክብል እንከሎ፣ እቲ ስምምዕ ድማ ኣብ ቦትኡ ክቕጽል እዩ ኢሉ። ጄዲ ቫንስ ነዚ መግለጺ ዝሃበ ኣብ እስራኤል ኣብ ዝገብሮ ዘሎ ዑደት ኮይኑ፣ ኣብ መግለጺኡ ከዓ ዕጡቕ ጉጅለ ሓማስ ኣብ ስምምዕ ምቁራጽ ተኹሲ እንድሕር ዘይተሓባቢሩ ድምፂ ድምፅማፁ ክጠፍእ እዩ ክብል እዩ ኣጠንቂቑ ዘሎ። ነቲ ብኣሜሪካ ዝቐረበን ጌና ዘይተሰማምዑሉን እማመ ምፍታሕ ኣጽዋር ድማ ከሰማምዑሉ ጻውዒት ኣቕሪቡ ኣሎ። ፕሬዚደንት ኣሜሪካ ዶናልድ ትራምፕ ብወገኑ ኣብ ማእከላይ ምብራቕ ዝርከባ ዓበይቲ መሓዙት ኣሜሪካ ሓማስ ዘይግቡእ ባህሩ እንድሕር ቀጺሉ ብዓብዪ ሓይሊ ናብ ቃዛ ክኣትዋ ንምእራምን ድልዋት ምዃነን ኣጠንቂቑ ኣሎ። ከም ዝከር ድሕሪ ስምምዕ ምቁራጽ ተኹሲ ሓማስ ንኽልተ ወተሃደራት እስራኤል ቀቲሉ ብዝብል ክሲ እስራኤል ኣብ ቃዛ መጥቃዕቲ ገይራ እያ። ድሕሪኡ ግን እቲ ምቁራጽ ተኹሲ ኣብ ቦትኡ ከም ዘሎን ክቕጽል ምዃኑን ተገሊጹ እዩ። ጄዲ ቫንስ ድማ ድሕሪ እዚ መጥቃዕቲ እዩ ናብቲ ሃገር ምብጻሕ ዝገበረ። ዶናልድ ትራምፕ ኣብ ማሕበራዊ መራኸቢታት ዘርጊሕዎ ኣብ ዘሎ ጽሑፍ ድማ ሓማስ ቁኑዕ ውሳነ ክወስዱ ተስፋ ኣለኒ፣ ከምኡ እንተዘይገይሮም ግን መወዳእትኦም ክቕልጥፍን ሓያልን ቁጥዐ ዘለዎን ኣዕናዊ ውሳነ ክውሰድን እዩ ኢሉ። ኣብ ኢትዮጵያ ብዘጋጠመ ሓደጋ ምግጫው ባቡር ብውሕዱ 15 ሰባት ህይወቶም ክስእኑ እንከለዉ፣ ኣስታት 30 ካልኦት ቆሲሎም ከም ዘለዉ ሰብ መዚ ሓቢሮም። ኣብቲ ብሶኒ ለይቲ ዘጋጠመ ሓደጋ ብዙሓት ብኸቢድ ቆሲሎም ናብ ዝተፈላለዩ ሆስፒታላት ተወሲዶም ከም ዘለዉ እውን ተገሊጹ። እቲ ሓደጋ ኣብ ክልል ሶማል ኣብ እትርከብ ከተማ ሸኒለ ኣጋጢሙ። ሓላፊ ርክባት እቲ ክልል መሓመድ ኣደም ከም ዝበሎ፣ እቶም ጉድኣት ወሪድዎም ዘሎ ግዳያት ናይቲ ሓደጋ ናብ ሆስፒታል ሸኒለ፣ ድሬዳዋን ኣዲስ ኣበባን ተወሲዶም ኣለዉ ኢሉ። ጠንቂ ናይቲ ሓደጋ ንምፍላጥ ምርመራ ይካየድ እኳ እንተሎ፣ እታ ባቡር ንነዊሕ ዓመታት ዘገልገለት ምዃና ግን እቲ ወሃቢ ቃል የመልክት። ቁጽሪ ናይቶም ኣብቲ ሓደጋ ዝሞቱ ሰባት እውን ክውስኽ ከም ዝኽእል ጸብጻባት ሓቢሮም ኣለዉ። እታ ሰብን ንብረትን እትጽዕን ባቡር ካብ ከተማ ደዋለ ተበጊሳ ናብ ድሬዳዋ እናተጓዓዘት እንከላያ ካብ መስመራ ወፂኣ ምስ ካልእ ደው ኢላ ዝነበረት ባቡር ዝተጋጨወት። ማዕከናት ዜና እቲ ከባቢ ኣብ ዘርግሕዎ ስእልታት ሓያሎ ባጎኒታት ተገልቢጦም፣ ገለ ድማ ተጨፍሊቖም እዮም ዝረኣዩ። ሓላፊ ናይቲ ወረዳ ጅብሪል ዑመር ሂብዎ ኣብ ዘሎ መግለጺ ድማ ጠንቂ ናይቲ ሓደጋ ዕድመን ዓቕምን ናይታ ባቡር ክኸውን ከም ዝኽእል ኣሚቱ። ጠንቂ ናይቲ ሓደጋ ዘይብቑዕ ኩነታት እታ ኣዝያ ኣረጊት ዝኾነት ባቡር፣ ከምኡውን ከቢድ ጽዕነት ክትስከም ዘይምኽኣላን እዩ ዝመስል። ልዕሊ ዓቕማ ምጽዓና ቀንዲ ጠንቂ ናይቲ ሓደጋ ከም ዝኾነ ኢና እንኣምን ኢሉ። እታ ባቡር ብጀካ ሰባት ሩዝ፣ ፓስታን ዘይቲ ብልዕን ዝኣመሰሉ ኣቑሑት ጽዒና ከም ዝነበረት እውን እቲ ኮሚሽነር ጠቒሱ። ዝበዝሑ ካብቶም ተጓዓዝቲ ንኣሽቱ መንእሰያት ብምንባሮም ዝበዝሑ ካብታ ባቡር ዘሊሎም ክድሕኑ ክኢሎም እዮም ኢሉ። ሰራሕተኛታት እታ ባቡር ዝኾና ሓያሎ ደቂ ኣንስትዮ ግን ካብቶም ህይወቶም ዝሰኣኑ ግዳያት ምዃነን ተፈሊጡ ኣሎ። ፕሬዚደንት እቲ ክልል ሙስጠፋ ዑመር ኣብ ማሕበራዊ መራኸቢታት ኣብ ዝሃቦ መግለጺ በቲ ሓደጋ ዝተሰምዖ ሓዘን ብምግላጽ ንቤተሰብ ግዳያት ምጽንናዕ ተመንዩ። ሓደጋ ባቡር ኣብ ኢትዮጵያ ሳሕቲ ዘጋጥም ፍጻመ ኮይኑ፣ እቲ ዝበዝሕ ሓደጋታት ብመካይን ዝፍጸም ምዃኑ ይፍለጥ። ኢትዮጵያ ዕዳኣ ኣብ ምምላስ ተሸጊራ ምስ ኣለቃሕቲ ዝርርብ ትገብረሉ ኣብ ዘላ ግዜ፣ ኣብ ዓመታዊ ዋዕላ ባንኪ ዓለምን ኣህጉራዊ ማዕከን ገንዘብን ዝተሳተፈ ሚኒስተር ፋይናንስ እታ ሃገር ኣሕመድ ሺደ ምስ ናይ እስራኤል፣ ኣሜሪካን ሃገራት ወሽመጥ ዓረብን ልኡኻት ኣብ ወፍሪ ዘተኮረ ዝርርባት ከም ዘካየደ ተገሊጹ። ኣብቲ ምስ ናይ ኣሜሪካ ልኡኽ ዝተገብረ ዝርርብ ድማ ኣሜሪካ ንኢትዮጵያ እትገብሮ ዘላ ሓገዝ፣ ብፍላይ ድማ ብመንገዲ ባንኪ ዓለምን ኣህጉራዊ ማዕከን ገንዘብን ኣብ ዝዛይደሉን ዝዓምቆሉን መንገድታት ከም ዝተዘራረቡ ክግለጽ እንከሎ፣ ምስ ሚኒስተር ፋይናንስ እስራኤል ቤዛለል ስሞትሪች ተራኺቡ ድማ ኣብ መንጎ ኢትዮጵያን እስራኤልን ዘሎ ናይ ነዊሕ እዋን ርክባት ዝሕይለሉ መንገድታት ከም ዝተዛተየ ተገሊጹ። ኣብቲ ዘተ ኣብ መንጎ ኢትዮጵያን እስራኤልን ኣብ መዳይ ቴክኖሎጂ፣ ዲጂታላዊ ፋይናንስ፣ ምሕደራ ማይ ከምኡውን ምምዕባል መዳይ ሕርሻ ብዘተኮረ መልክዕ እስራኤልን ኢትዮጵያን ክተሓባበራሉ ዝኽእላ መንገድታት ከም ዝተዘተየ ተሓቢሩ። ኣብ ዝሓለፈ ቀረባ መዓልታት ናብ ግዝኣታዊ ማያት ኤርትራ ጥሒሰን ብምእታውን ብሓይሊ ባሕሪ ኤርትራ ኣብ ዝተታሕዛ ሰለስተ መራኽብ ኣዘርባይጃን ዝነበሩ ሽዱሽተ ዜጋታት ስሪላንካ ንምፍታሕ ሃገሮም ስሪላንካ እትገብሮ ዘላ ጻዕሪ ከም ዘይሰመረላ ተገሊጹ ዝነበረ ኮይኑ፣ ሕጂ ድማ ሚኒስትሪ ጉዳያት ወጻኢ ስሪላንካ ዜጋታቱ ንምፍታሕ ምስ ዝተፈላለዩ ኣካላት መንግስቲ ኤርትራን ኤምባሲታትን ጻዕርታት ይገብር ከም ዘሎ ተገሊጹ። እቶም ስሪላንካውያን ሰራሕተኛታት ናይቲ ካስፒያን ቢቪ ዝተባህለ ኩባንያ ኣዘርባይጃን ኮይኖም ምስቶም 18 ኣዘርባይጃናውያን ተኣሲሮም ዝነበሩ ምዃኖም እዩ ዝግለጽ። ማዕከናት ዜና ኣዘርባይጃን እቶም 18 ዜጋታት ናይታ ሃገር ኣብ መንጎ ክልቲአን ሃገራት ማለት ኤርትራን ኣዘርባይጃንን ድሕሪ ዝተኻየደ ነዊሕ ዝርርብ ተለቒቖም ናብ ዓዶም ከም ዝተመልሱ ኣብ መወዳእታ መጋቢት ገሊጸን ነይረን እየን። ማዕከናት ዜና ኣዘርባይጃን ብተወሳኺ ምፍታሕ ናይቶም ኣዘርባይጃናውያን እሱራት ፕሬዚደንት እታ ሃገር ኢልሃም ኣሊየቭ ብዝሃቦ መምርሒ ከም ዝተተግበረ እውን ገሊጸን ነይረን እየን። እቶም ከይተፈትሑ ዝተረፉ ሽዱሽተ ባሕረኛታት ድማ ካብኦም እቶም ሓሙሽተ ኣቐዲሞም ኣባላት ሓይሊ ባሕሪ ስሪላንካ ዝነበሩ ኮይኖም እቲ ሓደ ድማ ኣብ ሰራዊት ስሪላንካ ዘገልገለ ምዃኑ እዩ ዝንገር። ስሪላንካ ነቶም ብልክዕ ኣብ ምንታይ ከም ዘለዉ ዘይፍለጡ ዜጋታታ ንምፍታሕ ብኢንተርኔት ዘጠቓለለ ሓያሎ ርክባት ምስ ኤርትራ እኳ እንተካየደት ፍረ ክርከቦ ከም ዘይከኣለን ሃለዋቶም ንምፍላጥ ምስ ቀይሕ መስቀል ስሪላንካ ምዝርራብ ጀሚራ ከም ዘላ እውን ተሓቢሩ። እታ ኣብ ህንዳዊ ውቅያኖስ እትርከብ ሃገር ኣብ ኤርትራ ዲፕሎማስያዊ ቤት ጽሕፈት ስለ ዘይብላ ብመንገዲ ኣብ ግብጽን ኢትዮጵያን ዝርከቡ ናይ ኤምባሲ ቤት ጽሕፈታታ ኣቢላ ጻዕርታት ትገብር ምጽንሓ ተገሊጹ ኣሎ። ኤምባሲ ስሪላንካ ኣብ ግብጺ ድማ ነቶም ኣብ ኤርትራ ተኣሲሮም ዘለዉ ዜጋታት ስሪላንካ ናብ ኤርትራ ብምኻድ ብኣካል ክርእዮም ሓቲቱ ምህላው እውን ተሓቢሩ ኣሎ። ብተወሳኺ ተልእኾ ስሪላንካ ኣብ ኢትዮጵያ፣ ኢትዮጵያ ንኤርትራ ንምእማን ክትሕግዝ ሕቶ ከም ዘቕረበ እውን ተገሊጹ ኣሎ። እንተኾነ ስሪላንካ ነቶም ሽዱሽተ ዜጋታታ ዛጊት ክተውጽኦም ኣይከኣለትን ኣላ። እተን ኣብ መፋርቕ ዝሓለፈ ዓመት ግዝኣታዊ ማያት ኤርትራ ጥሒሰን ብምእታወን ብሓይሊ ባሕሪ ኤርትራ ኣብ ትሕቲ ቁጽጽር ዝኣተዋ ሰለስተ መራኽብ ኣዘርባይጃን እንታይ ጽዒነን ምንባረን ዝፍለጥ እኳ እንተዘየለ፣ ገለ ዕላውያን ዘይኮኑ ምንጭታት ግን ናብ ኢትዮጵያ ዘቕንዐ ኣጽዋራት ጽዒነን ነይረን ዝብል ሓበሬታታት ከውጽኡ ተራእዮም ነይሮም እዮም። ኣዘርባይጃን ከኣ ዜጋታታ ንምፍታሕ ነዊሕ ጻዕሪ ድሕሪ ምግባራ ን18 ዜጋታታ ክተፍትሕ እንከላ፣ ሚኒስትሪ ጉዳያት ወጻኢ ናይታ ሃገር ከኣ ኤምባሲ ቱርኪ ኣብ ሃገር ኤርትራ ንዝገበሮ ቀጥታዊ ደገፍ ዘለና ዓሚቕ ምስጋና ንገልጽ ብምባል ኣብ ምፍታሕ እቶም ባሕረኛታት ቱርኪ ንዝነበራ ኣበርክቶ ሞጒሱ ነይሩ እዩ። ይኹን እምበር ስሪላንካውያን ክሳብ ሕጂ ዘይተፈትሑ ብምጽንሖም፣ ስሪላንካ ንኤርትራ ብተደጋጋሚ ብዛዕባ እቶም ዘይተፈትሑ ዜጋታታ ክትሓትት ዝጸንሐት ኮይና፣ ኤርትራ ኣብ ልዕሊ እዞም ባሕረኛታት ወግዓዊ ክሲ ከም ዘይመስረተትን ሕጋዊ መስርሕ እውን ንጹር ከም ዘየለ ብወገን ስሪላንካ ዝወጽእ ዘሎ ሓበሬታ ገሊጹ። ሚኒስትሪ ጉዳያት ወጻኢ ስሪላንካ ብመንገዲ ኣብ ግብጺ ዝርከብ ኤምባሲኡ ኣብ ካይሮ ምስ ዝርከቡ ሰበስልጣን ኤርትራ ክዘራረብ ከም ዝጸንሐ እውን ሓቢሩ ኣሎ። እቲ ጉዳይ ከኣ ሚኒስተር ወጻኢ ጉዳያት ስሪላንካ እውን ይከታተሎ ምህላዉ ኣብቲ ሕጂ ወጺኡ ዘሎ ዜና ተገሊጹ። ስድራ እቶም ተኣሲሮም ዘለዉ ደቂ ስሪላንካ ናብ ሰበስልጣን ኤርትራን መራሕቲ ሃይማኖትን ጻውዒት ኣቕሪቦም ምህላዎም እውን ብማዕከናት ስሪላንካ ተገሊጹ ኣሎ። ብወገን ኤርትራ ብዛዕባ እዘን መራኽብ ኮነ ምስአን ዝተኣስሩ ሰባት ክሳብ ሕጂ ዝወጸ ዕላዊ መግለጺ የለን። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።